ኣብ መዓስከራት ናይ ኮንሰንትሬሽን ካምፕስ ኣብ እስራኤል ዝነብሩ ዘለዉ ካብኡ ዝኸፍእ ዘስካሕክሕ ነገር ኣለውን ክትብል ኣይትኽእል ኢና። ኣብ ካልኦት ከተማታት ኣብ ዓድታት ናይ ኤውሮጳ ከይዶም ዘለዉ እውን ዝጠቅም ህይወት People are not leaving the country. Well, give me, That's another United Nations give me the estimate. evidences. Give us the evidences. We would like to see evidences. Protection. We need protection. We are asylum seekers. We are asylum seekers. We are asylum seekers. Okay, let's talk about the people who live in this country. If I can just quote these to you, the United Nations stats estimate that almost 63,000 Eritreans applied for asylum last year alone, and that 1,800 cross over every month into Sudan. Why are they leaving the country? These are lies. These are your lies. We are asylum seekers. We are asylum seekers. We are asylum seekers. The people leave is because of the indefinite military service for both men and for women, for the very harsh conditions and the fact that you can never leave. Why is there this This is another lie. Again, another lie. ናብ መዳይ ጥዕና ንምስጋር፣ ብመንፅር ሽቶታት ሚሌኒየም ኤርትራሲ ርኡይ ምዕባለ ወይ ዝምዝገብ ምዕባለ ከም ዘመዝገበት ተመስኪሩላ እዩ። ርእሰ መጎሰ እዩ ዝበሃል። ነብስኻ ክትምጉስ ምእንቲ ካልኦት ባጀላ ሂቦምና ኣለዉ፣ ከምዚ ኮይና፣ ከምዚ ኮይና ኢልካ ትዛረብሲ ናይ ብሓቂ እቲ ጥዕና ኣገልግሎት ኣበይ እዩ ዘሎ? ሓፈሻዊ እቲ ቃናና ሎሚ ሓድሽ እውን ስለ ዘይኮነ፣ ቀደም እውን እናተጋደልና ዝሰራሕናሉ ብኣጋር ሓኪም ኣብ ርሑቕ ገጠራት ኣብ ኣዝዩ ጽጉም ከባቢታት እናኣተኻ ንኣብነት ሓንቲ ኣደ ብኦፕሬሽን ክትሓርስ ትኽእል። ኦፕሬሽን ክትገብር እናተወዳደ ከሎ እዚኣ ልቸ ኸይዳ ማለት እዩ። ሽዑ ንሕና ናፍታ ድዩ ዋላ ቤንዚን እንድዒ ሕጂ እኳ ካብ ክልቲኡ ሓዲኡ ረሲዐዮ ክንደሊ ንሹቕ ንኸተማ ወሪድና ማለት እዩ። ንሳ ኦፕሬሽን እያ ክትገብር። እዚ ክግበር ስለምንታይ ተኻኢሉ? ንምንታይ እታ ጀነሬተር ዘይገብሩላ፣ ባዕሎም ዘይገብሩላ ናፍታ ወይ ቤንዚን? እቲ ናይ ህይወት ሕቶ እኳ እዩ። ናይ ህይወት ሕቶ እዩ እዚ ሕጂ። ክሳዕ ከምዚ ስለምንታይ ኮይኑ ከተማ ከረን? ንሓደ ሰብ ኣብ ኦፕሬሽን ኣዋዲድካሉስ ኪዱ ናፍታ ኣምፅኡ፣ ኪዱ ቤንዚን ኣምፅኡ፣ እዚ ኣነ ኣይተቐበልኩዎን። ናይ ብሓቂ ቅቡል ከ ኣይኮነን። ብከምዚ እንተ ደኣ ክንሰርሕ ኮይንና ከተማ ከረን ከማን ኢልካ ንክፅዋዓ ጥዑም ኣይኮነን እየ ዝብል ኣነ። We are number one in this continent. እዚኣ ሽቃቅ የብላን እዚኣ ሆስፒታል ናይ ከረን። ኣብኡ ክትሓምም ትኽእል ኢኻ። ጥዕና ክትረክብ ዘይኮንካስ ኣብኡ ምስ መጻእካ ተፈዊስካ ክትሓምም ትኽእል። ማይ የለን ይብሉኻ። ተኸሚሩ ከምዚ። እሞ ማይ ንምንታይ ቦጥ ደየምልሱ? እዚኣ ጉድለት ከም ዘላ ሓተኩም። We are number one in this continent. ዘይሕጋውያን ስደተኛታት ጽዒና ናብ ኢጣልያ ንምስጋር ዝፈተነት ጃልባ ብምጥሓላ ብውሕዱ 13 ስደተኛታት ከም ዝሞቱ ተገሊጹ። እታ ጃልባ ብ30 መስከረም 250 ስደተኛታት ጽዒና ናብ ኢጣልያ ንምእታው ኣብ ገማግም ማያት እታ ሃገር ክትበጽሕ እንከላ ጠንቁ ብዘይተፈልጠ ምኽንያት ከም ዝጠሓለት ተፈሊጡ። እዚ ኩሉ ግን እንታይ ይበሃል ነይሩ? ኣፍሪቃውያን እዮም። እዚ ኩሉ ግን እንታይ ይበሃል ነይሩ? ጓኖት እዮም። ሕጂ ከዚኦም ተዝሞቱ ነይሮም ኣብቲ ባሕሪ፣ ሎሚ ግን ደም ኣሕዋትና መስኪሩ ንሕና ኤርትራውያን ኢና ኢሉ። ንሕና ኤርትራውያን ኢና ኢሉ። ንሕና ኣይተዛረብናን እኮ፣ እሱ ተዛሪቡ። ጽቡቕ ከም ዘየለ ኣብቲ ዓዲ ኣየጎይለና እንዲና፣ ኣይሳዕሳዕና እንዲና፣ ኩላትና። ግደፍዎ እሞ ሕጂ ሎሚ ንቃወም። 10 ዓመታት፣ 20 ዓመታት ኣብ ቤት ማእሰርቲ ብዘይ ገበን ዝተሳቐዩ ሰባት ኣለዉ። ኣብ ቴሌቪዥን ክዛረብ ከሎ ከም የሱስ ክርስቶስ ዝዛረብ ዘሎ፣ ከም መድሃኒ ዓለም ዝዛረብ ዘሎ ኣይወዛወዝና እንዲና። ኣታ ሃገር ቃል እግዚኣብሔር ስምዒ፣ ፍትሒ ኣይተቐይንኒ፣ ሓቂ ተዛረቢ። ኣታ ህዝቢ ሓቂ ተዛረብ፣ ሓቂ ሓራ ከተውፀካ እያ። ሰይፍ እግዚኣብሔር ሬሳ ዓቢጥና ነስሕቕ ሰባት ኢና። ሬሳ ዓቢጥና እነጎይሉ ሰባት ኢና። ሬሳ ዓቢጥና ደንኬራ ንገብር ሰባት ኢና። ሞትን ብኽያትን ፌስታን ዝተሓወሰና ህዝቢ፣ ሓጢኣትን ጽድቅን ዝተሓወሰና ህዝቢ፣ ክፋእን ጽቡቕን ዝተሓወሰና ህዝቢ። ንሕና ኤርትራውያን ኢና፣ ንሕና ከምዚ ኢና። ኣበይ ኣሎ? ኣበይ ኣሎ? ለማዓንቲ ሓቂ ክዛረብ እየ። ዝኾሪ ይኾሪ፣ ደስ ዝብሎ ከዓ ደስ ዝብሎ እዩ። ንሕና ብምሉእና እንታይ ኢና? ቀተልቲ ሰብ ኢና። ንሕና ብምሉእና እንታይ ኢና? መጠቓዕቲ ኢና። ንሕና ብምሉእና እንታይ ኢና? ዘይረኣናዮ ዘይሰማዕናዮ ብሓሰት መስኪርና ሰባት ክጠፍኡ ከለዉ ነጣቕዕ ኢና። ክንደይ ሰባት ነዛ ሃገር እዚኣ ተቓሊሶም ወፂኦም ኣብ ቤት ፍርዲ ከይቀረቡ መዋእሎም ኣብ ቤት ማእሰርቲ ዘለዉ ኣለዉ። ክንደይ ሰባት ብእሾኽ ዓላ ቅድመና ተሃረሙ ሰባት ኣይነበሩን ድዮም? ኣስላማይ ክሕረድ ከሎ፣ ክእሰር ከሎ እቲ ኦርቶዶክስ ትም ይብል። ጴንጤ ክእሰር ከሎ እቲ ኦርቶዶክስ ትም ይብል። ሕጂ ኣብዛ ናባና ምስ መጸት እንታይ ኮይና? ጸላዕላዕላዕላዕ ኢላና። እዚ ንእሽተይ ሕጸ እዩ። መርዓ ግን ኣሎ። ምስ ዘይንምለስ እንታይ ምስ ዘይንኸውን? ጸግዒ ሓቂ ምስ ዘይንኸውን። ሰባት ተኣሲሮም ከለዉ ሰባት ኣይተኣሰሩን ትብሉ። ሰባት እንዳሞቱ ከለዉ ሰባት ኣይሞቱን ትብሉ። ጽቡቕ ኣለና ትብሉ። ንሓደ ሰብ ሓድነት ይፈርስ፣ ንሓደ ሰብ ሃገር ይፈርስ፣ ንሓደ ሰብ ጨላቕዕ ይሞቱ። ከመይ ገይሮም እዮም እታ ኤርትራ ዝነብሩላ መንእሰያት? እታ ከይገፉን እናበልካ ተሸቑሪርካ ትነብረላ፣ እታ እግርኻ መሊእካ ከም ካልኣይ ዜጋ ዘይኮነስ ከም ፍጡር እግርኻ ረጊጽካ ዘይትዛወረላ ሃገር ንፈልጣ እኮ ኢና። እዚ ሓሲብካ ኢሎም ኣምላኽ ተረኺቦምሲ ሓሲብካ፣ ሓሲብካ እኮ እዩ። ስግረ ዶብ ክትኸይድ ሓሲብካ። እንታይ ሓሲበ? ኣምላኽ ጥራይ ንዓይ ዝፈልጠኒ። እንታይ ሓሲበ? መን እዩ ዝፈልጥ? ፈጣሪ ጥራይ እዩ ዝፈልጥ። ሰብ ኮቶ ክፈልጥ ዓቕሚ ይብሉ። ካብዞም ኣብዚ መይቶም ዘለዉ ከይሓሰብዎ ከለዉ ሓሲብኩም ተባሂሎም ተኣሲሮም ብዋሕዚ ዝወፁ ሰባት እዮም። ብድሕሪኡ ሓሲቦም ተጨኒቖም። እዚ ኤርትራ፣ እዚ ምስልና፣ ካልኦት ሰባት ኣይንኹን። ሽግርን መከራን ኣበይ ከም ዘለዉ ዘይፈልጡ ዘለዉ ደቆም፣ ሎሚ ዶ ጽባሕ ይርዳእ ዝበሉ ገና ዘይተረድኡ ኸኣ እግዚኣብሔር ኢዱ የንብረሎም። ኣነ ንደቂ ተባዕትዮ ወይ ከዓ ንኹሎም ኤርትራውያን ጥራሕ ዘይኮነ፣ ብፍላይ ንደቂ ኣንስትዮ ክጽውዕ ዝደሊ፣ ብፍላይ ደቂ ኣንስትዮ ኣዴታት፣ 9 ወርሒ ከብድኺ፣ 3 ዓመት ኣብ ዝባንኪ ዘጥበኺ ኣደ፣ ሎሚ ህፃናት ደቅኺ ኣብ ሰሃራ ናይ በደዊን፣ ኣብ ባሕሪ ድማ ናይ ዓሳ ቀለብ ኮይኖም በሽሓት በማኢታት ክጠፍኡ እንከለዉ፣ እሞ ኸዓ ኣይናህናን እዮም፣ ኣፍሪቃውያን እዮም ክብለ እንከሎ፣ ንስኻትክን ሎሚ ተዓጢቂ ኣብ ጓይልኡ ክስዕስዒ ነውሪ እዩ። ነውሪ ፈጺሙ ኣብ ባህልና የለ። ሓዘን እንተሰሚዕኻ ግደፍ ዶ ናይ መንእሰያት ኤርትራውያን ደቂ ስዉኣት፣ ደቂ ቶም ተረፍ፣ ደቂ ቶም ጀጋኑ፣ ደቂ ተን ቀያሕቲ፣ ደቂ ቶም ከደሮት፣ ማንም እንተኾነ ኣብ ሓዘን ተሰሚዑ መጽያ ትበክደ። ኣደያ ነቲ ኩሉ ተፋኑ፣ ኣደያ ተቑርስ፣ ኣደያ ተድርር፣ ኣደያ ትነብዕ፣ ኣደያ ትሓዝን። ኣደ ኤርትራዊት ግን ከምቲ ናይ ቀደም ዕጥቕዮ ዝነበሩ እዮም። እንታይ ተሪፉኪ ድሕሪ ደቅኺ? እንታይ ተርፈኪ ድሕሪ እታ ቆንጆ ጓልኪ? እንታይ ተርፈኪ ድሕሪ እቲ ሸገ ወድኺ? ኣደ ኤርትራዊት ነውሪ እዩ። ጓይላ ትረፍኪ፣ ሳዕሳዒት ትረፍኪ፣ ዳንኬራ ትረፍኪ። ሎሚ ብኽያት ተሓዘንኪ እዩ። ኩልኺ ኤርትራዊት ኣብ ዓለም ደለኺ ትውቀሲ ኣለኺ። ዓለም ብምሉኡ ፋ ብለኪ ኣሎ። ፋ በልዋ ብሓባር፣ ፋ በልዋ ብሓባር፣ ፋ በልዋ። ኣቦታት፣ ኣቦታት፣ ተደቢልኩም ክዳን ተኸዲንኩም፣ ጻዕዳ ክዳን ተኸዲንኩም ምእንቲ ኢሳያስ እትጎዩ ዘለኹም ኣብ ፌስታታት ናቱ ኣጆኻ እትብሉ እግዚኣብሔር ኤህ ይብለኩም ኣሎ። እዚ ኸዓ እዩ ዘርእየኩም ዘሎ። በጃኻትኩም፣ በጃኻትኩም፣ በጃኻትክን ሎሚ ናይ መወዳእታ ይኹን። ፎ በልዎ ነዚ ስርዓት፣ ፎ በልዎ። ኣይባህልናን ኣይልምድናን፣ ደቅና ሕሹና፣ ኪደለይ በልዎ፣ ኪደለይ በልዎ። ኤርትራ ናይቶም ተረፍ ህፃውንቲ ደኣ እምበር ኤርትራውያን ናይ ሳዕሳዕትን ናይ ኣዳናገርትን ኣይኮኑን። እሞ ሸኻት ኣቕሽቲ ኩልኻትኩም እቲ ግቡእኩም ብኣምላኽ ዝተዋሃበኩም ሓደራ ኣካይዱ። ኣቕሽቲ ትኹኑ ኩልኻትኩም፣ ሸኻት ትኹኑ ትስዕስዑ ኣለኹም ምስኡ፣ ኣጆኻ ትብልዎ ኣለኹም ምስኡ። እሞ ጽባሕ ዳብል ጌርኩም ክትሕተቱ ኢኹም፣ ዳብል ጌርኩም ክትሕተቱ ኢኹም። ኩሉ ህዝቢ ኤርትራ ደላይ ሰላምን ፍትሕን በዛ ማይክሮፎን እዚኣ ገለ ሎሚ ኡ